ቅድሚ ወርሒ ኣብ መደብ ናትራን ወለዲ ዝምባለ ደቆም ብኸመይ የለልዩ ዝብል መደብ የእንጊድና ምንባርና ዝዝከር እዩ ነዚ ትምልስ ስድራ ቤት መምህር ተስፋ ሚካኤል ትካቦ ኣብ ኣስመራ ረኺብና ኣሎና መምህር ተስፋ ሚካኤል ትካቦ ምስ በዓልቲ ቤቱ መምህር ጀሚላ መስፍን ኣብ ቤት ትምህርቲ ሙዚቃ ኣስመራ መምህራን ናይ ሙዚቃ እዮም ድሕሪ ባይቶም ኣብ ቤት ትምህርቲ ሰውራ ይጅመር ኣብ ቤት ትምህርቲ ሰውራ ብሙዚቃ ምስተላለዩ ኸዓ ኣብ ሓዳር በፂሖም ክልተ ደቂ ወሊዶም ሄኖክ ተስፋ ሚካኤልን ኒምሮድ ተስፋ ሚካኤልን እዞም ክልተ ደቂ ዕድሚኦም ንእሽተይ እኳ እንተኾነ ማለት ሄኖክ ወዲ 11 ዓመት ኒምሮድ ከዓ ወዲ 9 ዓመት ሞያ ወለዶም ግን ኣይገደፎምን ድሮ ምስ ስድራ ቤቶም ብሓባር ሙዚቃ ክጻወቱ ጀሚሮም ኣለዉ ናሽቱ ብምዃኖም ኣብ ቤት ትምህርቲ ሙዚቃ ኣስመራ ክመሃሩ ዕድል ኣይረኸቡን ወለዶም ካብ ጊዜኦም እናካፈልዎም ግን ንዓውዲ ሙዚቃ ተተሓሒዞም ኣለዉ ኒምሮድ ሕሳስ ልደዩ ኣብ ሙዚቃ ብፒያኖን ሪከርደርን ክጻወት ጀሚሩ ጥራይ ዘይኮነ ናይ ፒያኖ ኮንሰርት እውን ከቕርብ ኪኢሉ እዩ ዝምባሌ እዞም ተምሃሮ ብልክዕ ተፈሊጡ ክንብል ንኽእል ዶ ክሳብ ሕጂ ማለት እቲ ዝምባሌ ክትሪኦ ትኽእል እንዲኻ ግን ንሕና ፀቕጥታት ኣይንገብረሎም ኢና ሕና ክልቴና መምሃራን ስለ ዝኾንና ምናልባት ክንፃወት ከለና ይዕዘቡና ይርእዩና ዕላልና እውን ኣብ ገዛ ከምኡ ስለ ዝኾነ ምናልባት ንእሽተይ ፅልዋ ክሕዞም ይኽእል ይኸውን ግን ንሕና ፀቕጢ ንገብረሎም ኢና ናብኡ እኳ ደኣ ኣብቲ ኣካዳሚካል ትምህርቲ ፀቒጦም ክመሃሩ ኢና ክሳብ ሕጂ ንነጥፍ ማለት እዩ ግን ዝረኣይዎ ስለ ዝኾነ ርኢና ስለ ዘለዎ እዮም እምበር ግን እቲ ዝምባሌኦምሲ ኣብ ሙዚቃ እዩ ኢልና ኣይንውድእን ኢና ብሕጂና ንሪኦ ኣለዎም ማለት እዩ እቲ ባይታስ ኣሎ ብሕጂ ዝመርፅሉ ግዜሲ ኣሎ ግን ሄንትለዎም ሙዚቃሲ ፅቡቕ ክስታይ ከይዶም ኣለዉ ብብዝሒ እትዕዘቦን እትሰምዖን ፅልዋ ከሕድረልካ ዘለዎ ተኽእሎ ልዑል እዩ እዞም እንዕዘቦም ዘለና ተምሃሮ ኣቦኦምን ኣዲኦምን ብዛዕባ ሙዚቃ ክዕልሉ ንዕኦም ሓድሽ ነገር ኣይኮነን ስለ ዝኾነ ኸዓ ቅድሚ ናይ ሙዚቃ ሓገዝ ክልሲ ሓሳብን ንዋትን ምርካቦም ካብ ከባቢኦም ተበጊሶም ንዝረኸቦ ከም ፒያኖን ጊታርን ብምሕሳብ ድሕሪ ምፍታኖም ወለዶም ዝያዳ ቆላሕታ ክገብሩሎም ከም ዝጀመሩ እዮም ወላዲቶም መምህር ሙዚቃ ጀሚላ መስፍን ትገልጽ ብድሕሪ እዚ እንታይ ማማልዮም ኣነ ዋላ ከመዲኦም ምስኦም የዝውዕል ኢለ ደፊረ ክዛረብ ኣይክእልኒ መጀመርታ ከመስግን ዝደሊ ልዕሊ ኩሉ ከም ኣዲኦም ኮይና ተኣልዮም ንደቀይ ኣደያ ከመስግና ዝደሊ ማለት እዩ ግን ኣነ ከም መምህር ኣብዚ ክመፅእ ከለኹ ሓደ ግዜ እንታይ ይገብር ምሳይ ይማልኦም ናብዚ ቤት ትምህርቲ ማለት እዩ ሕጂ ብዚ ይሰምዒኦም ወይ ፈታትንኦም ሕጂ ተቐንዲ ናብ ሙዚቃ ክደፍኦም ዘበለን እውን ኣብ ገዛ ምስከና እንታይ ይገብሩ ሓዲኦም ብዝኾነ ነገር ናይ ኦርጋን ምልክት ገብሩ ሓዲኦም ከዓ ጊታር ገብሩ ይጻወቱ ብሓንሳብ ከምዚ እንዳደረፉ ገለ ክስታይ ክገብሩ ክርኢ ከለኹ ወእዚኦም ኣለዎም ማለት እዩ ናይ ሙዚቃ ኢለ ከጀምሮም ሓሲበ ማለት እዩ መጀመርታ ነታ ዓብዪ ጀሚረ ቁሩብ ከማን ሓይሊ ክገብረሉ ኣይደለኹን ክስታይ ይርኒ ማለት እዩ ብዙሕ ዋላ እንዳደለየ ከለስ ኮፍ ኢሉ ግን ክስታ ክገብረለ ኣይከኣለን ዳሕራይ ግን እንታይ ገይረ ነቲ ንእሽተይ ዝያዳ እሱ እዩ ዝደፍእ ኢለ ነዚ ማእከላይ ማለት እዩ ይደፍእ ኢለ መሰ ጀመርክዎ ስፅቡቕ ቁሩብ ክስታይ ክበኒ ጀሚሩ ማለት እዩ መዘስ ኣለዎ ማለት ኢሉ ደፊኤ ንዕኡ ክምህር ምጀመርኩ ቅንኢ ሓዲርዎ እየ ክብል ዝኽእል ዝዓቢ ቅንኢ ሓዲርዎ ክኾን ክእል እየ ዝብል ንሱ ክሃርም ጀመረ ንሱ ከዓ ሪኮርደር ሒዙ እሞ ኣነ ሳክስፎን እየ ዝፈቱ ከተጀምር ንለኪ ምስ በለኒ ምስቶም እየ ማለት ኮይኑ ብሪኮርደር ኣነ ንዕኡ ከም ፒያኖ ምክንያቱ ናይ ፒያኖ መምህር እየ እሱ ከዓ ከም ሳክስፎን ንመጀመሪ ክትኮነ ኢሉ ከዓ ነዛ ሪኮርደር ኣጀሚርዎ ማለት ስለዚ ጽቡቕ ብሓንሳብ ክንሃርም ገለመለ ምጀመርና ድማ ኣብ ሙዚቃ ጽቡቕ ክኸዱ ክእሉ እዮም ኢለ ከምዚ ዝበሎ ዝያዳ ኣይንደፍኦም እና ትምህርቲ ክፀቕጡ ኢና ንደሊ ምክንያቱ እቲ ግዜ ብሕጂ ኣለካ ብንእሽቶ ኋላ ሙዚቃ ክትሕዞ እንተለካ ማለት እዩ ግን ክሳብ ሕጂ ሞር ፀቕጢ ከይገበርናስ ኣብ ድሓን ኣንፈት ሂቦምና ኣለዉ ክብል ይኽእል ማለት እዩ
ዓቕሚ ህፃናት ንኽትፈልጥን ኣብ ረብሓና ንኸነውዕሎን ምስተውዓል ይደሊ እዛ ስድራ ቤት ተዓዚባ ስቕ ኣይበለትን ካብኣ ዝድለ ካብ ግዜ ጀሚርካ ዕላል ይህን ምባሃል ከም ዘሎ ምስ ወለዶም ክዘራረቡ ከለዉ ተዓዛቢ ዝግንዘቦ እዩ ምስ ወለዶም ፈኺስዎም ክዕልሉ ከለዉ ኸ ናጽነት ናይ ምባሃል ተኸፊትሎም ከም ዘሎ ይበርሃልካ እዚ ኸ ኣብ ምልላይ ዝምባሌ መሰረት እዩ ዝምባሌ ወጣጥ እዩ ኣብዚ ኸ ውላድ ደገፍ ዝደሊ ኣብ ትምህርቲ ሸድሻይ 11 ቅድም ቤት ትምህርትኻ ትወርዕ ሽዑ ናብቲ እትደልዮ ሞያ ዘለካ ናብኡ ትኣቱ ቅድም ቤት ትምህርትኻ ሙዚቃ ብዙሕ ሰብ ዘይትረክብ ቅድም ትምህርትኻ ትውድኦ ኣለካ ሽዑ ካብ ትምህርትኻ ወዲእካ ኸ ናብቲ ተዋሃብካዮ ዕዮ ወይ ከዓ ናብቲ ዝደለኻዮ ሞያ ትኣቱ ትኽእል ኣነ ንፉዕ ትምህርትን ንፉዕ ሙዚቀኛ ክኸውን ደሊ ተምሃራይ ኒምሮት ተስፋ ሚካኤል ንኸዕልለና ተወኪስናዮ እኳ እንተነበርና ኣይ ከም ውቅዒት ሙዚቁ ባባን ማማን ክትፃወቱ ምስ ረኣኹየ ሙዚቃ ጀሚረ ከም ድሌተይ ኸ ንፉዕ ተምሃራይ ኮይነ ትምህርተይ ምስ ወዳእኩ ዶክተር ክኸውን ዝደሊ ምስ በለና ነዛ መሳርሒት ሙዚቃ ክሳብ ክንደይ ተፍቅራ በልናዮ ናይ ብዙሕ ኢሉ ኣይትሕቶትኒ ብዘምስል በታ መሳርሒት ሙዚቃ ጥራይ ክዕልለና መሪፁ እዛ ስድራ ንደቃ ኣብ ዝምባሊኦም ፍረን ክሓፍሱ ዝከኣላ ኣብ ምፍጻም እያ ዘላ ከም ራእየ ግን ጠመተ ክህልወካ ዝጽላእ ኣይኮነን እዞም ተምሃሮ ህፃናት ጽባሕ ኣብ ሙዚቃ ክበጽሖ ዝኽእሉ ደረጃ ይረኣየካ እዩ ከም ወለድኸ ኣበይ ደረጃ ከብጽሕዎም ይምነዩ ይኾኑ ሕጂ ሙዚቃ መወዳእታ ኣለዎ ክትብል ኢልካ ክዛረበሉ ትኽእልና ሕጂ ኣብ ከምዚ መወዳእታ ኢልና ክንዛረባ ንኽእል ምክንያቱ ናቶም ተገዳስነትን ናቶም ዓቕምን ናቶም ብልሓትን ይወሳኒ መወዳእታ ንሕና በጊስናዮም ኣለና እንድሕር እዚ እዩ ንሕናስ እዚ ደስ ዝብለና እሞ ናይ መወዳእታ በዚ ኢና ንሰርሕ ተኢሎም ባዕሎም ኣለውዎ ማለት እዩ ንሕና ጀሚርናዮም ኣለና እቲ ምቕፃል ስናቶም ሕቶ እዩ እምበር ኣብ ከምዚ ክነብፅሖም ኢልካስ ኣይትዛረብኒ ኢኻ ንሕና ክንደይ ዓመት ገይርናስ ከምዚ በፂሕና ክንብላ ንኽእል ኢና ገና ጀመርቲ ኢና ብሕጂ እውን እዞም ተምሃሮ ከምዚ ክበሃል ዝጸንሐ ነቲ ሰፊሕ ዓውዲ ሙዚቃ ድሌቶም ሰሚሩሎም ጀሚሮም ኣለዉ ኣብ እትነጥፈሉ ዓውዲ ከተድምዕ ኣብ ዝለዓለ ክትበጽሕ ብቐዳምነት ፍቕሪ ክህልወካ እንተኽኢሉ ንሽሮስ ጠስሚ እንተተወሰኸሉ እዩ ዝኸውን ኣብ ዝተፈላለየ ዓውዲ ዝነጥፉ ህፃናትን ዓበይትን ኣብቲ ዝነጥፉሉ ዓውዲ ጸለውቲ ዘይኮነሉ ክጥቀስ ዝከኣል ብዙሕ ምኽንያታት እኳ ዝህሉ እንተኾነ እቲ ሓደን ቀንድን ግን ፍቕሪ ዘይምህላው እዩ ፍቕሪ እንተሊካ ንእትሕተቶ ክትምልስ ክትውፈእ ቁሩብ ትኸውን እሞ ሞያኻ ኸ ዓስቢ ኣይከልኣካን እዩ እወ ኣትዮም እዮም ዳርጋ ክብል ክእል እያ ማለት ኣትይዎም እዩ እቲ ሙዚቃ ደስ ኢሎም ክንፃወት ይብሉኻ ክፃወቱ ከለውን ኣብቲ ክስታይ ናብቲ ዓይነት ሙዚቃ እንዲኻ ትሪኦ እቲ ሙዚቃ ንኣብነት ዝሰምዑዋስ ቀልጢፎም ይሕዝዋ ማለት እዩ ስለዚ ኣብኡ ኣትዮም ኣለዉ ማለት እዩ እቲ ናይ ሙዚቃ ክስታይ ኣትዮም ኣለዉ ምክንያቱ ቀልጢፎም ይሕዝዎ ንሓደ ሙዚቃስ እንድሕር ኣስሚዕኻዮም እዚኣ ተላመዳ ኢልካዮ ወይ ባዕሉ እዚኣ ባባ እዚኣ ማማ እዚኣ ጥዕምቲ እያ ደርፊ እዚኣ እስክንላመዳ ኢሎም እላመድዋ ባዕሎም ኣብ ገዝኦም እላመዱ ህፃናት ኣብ ዝምባሌ ዘለዎም ፍቕሪ እናበረኸ ክኸይድ እንከሎ ክንዝንጋዓሉ ዘይብልና ናይ ምዝምባል ተርእዮ እዩ እዚ ኸ ንዝተሰርዐ መደብ መጽናዕቲ ከይጥሕስዎን ከይዝንግዕዎን ደገፍ ወለዲ ክፍለዮም ኣይግባእን ብዙሓት ዓበይትን ህፃናትን ብዘለዎም ዝምባሌ ተጨውዮም ካብ መስመር ትምህርቲ ዝርሕቁ ኣለዉ እዚ ኸ ዓብ ጥንቃቐ ዝሓትት እዩ ሕጂ ምስቲ ትምህርቲ እንድዩ
መደብ ኣለዎ ፕሮግራም እዮም ዝኸዱ ማለት እዩ እቲ እዚ ናይ ንግሆ ንኣብነት ኒምሮድ ናይ ንግሆ እንድሕር ኮይኑ ካብ ትምህርቱ ምስ መፀ ሰዓት ክንደይ ዕዩ ሰሪሑ ሰዓት ክንደይ መጀመርታ ትምህርቲ ምስ መፀ ተመስሒሁ ክዕርፍ ከም ዘለዎ ሰዓት ኣለዎ ይፈልጣ እታ ሰዓቱ መመደቦም ኣለዎም ማለት እዩ ደን ድሕሪኡ ዕዩ ሰሪሑ ናይ ፒያኖ ትምህርቲ ከኣኒ ኣላቶ ሰዓት ኣብ መዓልቲ ኣላቶ ማለት እዩ ናይ ምሸት ናይ ትሬኒንግ ኣብ ገዝኡ ናይ ትሬኒንግ ሰዓት ኣላቶ እዚ ከዓ ዘሰይም ከምኡ ማለት እዩ ናይ ምሸት ትምህርቲ ናይ ንግሆ ልክዕ ብሰዓት ኸይድ ማለት እዩ ብሰዓት ግድንሲ ነቲ ንግሆ ነቲ ምሸት ማለት እዩ ሕጂ ቀንዲ ዝወፀት ማለት እዩ ምዛ ትምህርቲ ምጅማራ ልክዕ ክገብርዋ ዘለዎም ኢላ ዝወፀት መደብ ሰዓት ኣብ መዓልቲ ናይ ሙዚቃ መደብ ኣላቶም ክላ ሞዱላ ዘለዎም ስለዚ በዚኣ ፕሮግራም እንድሕር ከይዶም ዋላ ሓንቲ ምስ ትምህርቲ ደሸግር የብሉን ኣብ ድሓን ዝኾነ ክሳይ እውን ክበፅሑ እዮም ዝብል ተስፋ እዩ ዘለና ማለት እትነጥፈሉ ዓውዲ ባይታን ተረኺብካሉ ክእለትካ ከተንፀባርቕን ብኡ መንፅር እውን ርኢቶን ተወሰኽቲ ሓሳባትን ክትረክብን ልዑል ተኽእሎ ኣሎ ኒምሮድ በዛ ዝፃወታ ዘሎ ፒያኖ ንህዝቢ ምርኢት ንኸቕርብ ዕድል ረኺቡ ነይሩ እዩ እቲ መደብ እቲ ናይ ፒያኖ ኮንሰርት ዝነበረ ሎሚ ንሳልሰይ ዓመቱ እዩ ተኻይዱ ኣብኡ ማለት እዩ ኣብ መጀመርታ ኣብ ስኔማ ሮማ ነይሩ ዘን ስኔማ ኣዝመራ ከዓ 2 ግዜ ኒምሮድ መጀመርታ ግዜ እዩ ተሳቲፉ ምክንያቱ ናይ ዓመት ተማሃራ እዩ ካብ ጅምራ ፒያኖሲ ዓመት እዩ ገይሩ ዘሎ ኢና ክንብል ስለዚ እቲ መደብ ንሳልሰይ ዓመቱ እኳ ተኾነ ኒምሮድ ግን ንሎሚ ከም ንእሽተይ እዩ ኣብቲ መደብ እውን እቲ ዝነኣሰ ንሱ እዩ ነይሩ ማለት እዩ ስለዚ ሎሚ ንመጀመርትኡ ተሳቲፉ ኣሎ ኣይ ሆፕ ድሕሪ እጂ ከዓ ክቕፅሎ ማለት እዩ እዚኣ ሪኮርደር ትበሃል ፍሉታ ነዋሓ እዚኣ ግን መጀመሪት ሪኮርደር እያ ትበሃል 7 ወርሒ በግዜና ስለንኸይድ ኩሉ ኣብታ ተዋሃበትኒ ግዜ ኣብ ኣድላ መደላ ኣብ ኣሕሳ እታ ዝመፃ ኩላ መዓንትስ ነታ ዘሕለፍዋ ግዜ ስትከኣበዝ ንስድራ ቤት መምህር ተስፋ ሚካኤል ትካቦ ኣብ መዛዘም ዕላልና ካብ ተመክሮኦም ዝሓለፍዎ ንተኸታተልትና ብፍላይ ከዓ ወለዲ ከካፍሉ ኢና ተወኪስናዮም ወለዲ ንደቅና ዝምባሊኦም ንኸነደሊ ዝዓግትና የለን እንታይ ዳ ክንብገስ እዩ ዘለና ኣብ መወዳእታ ክንብሎ ደሊ ነገር እንተዳ ሃልዩሲ ደቅና እንታይ እዮም ኩሉ ግዜ ምሳና ኣለዉ ካብ ትምህርቶም መፅኦም ኣብ ዕለታዊ ናብራ ናይ ገዛና ምሳና ስለ ዘለዉ ንሪኦም ኢና ነስተፍለሎም ኢና ኩሉ ነገራሲ ንሪኦም ስለ ዝኾንና ሕጂ እንታይ ምንቅስቓስ እዮም ዝገብሩ ተቆልዓስ እንታይ ኣንፈት እዩ ዘርእየና ኩሉ ግዜ እንተ ተኸታቲልናዮም ትናቶም ሞያ ወይ ትናቶም ድሌት ክንግንዘቦ ንኽእል ኢና ማለት እዩ ንኣብነት ንሕና ሕጂ እዞም ቆልዑት ኣለዉ ገና እኳ እቲ ዝምባለ ኣብኡ ድሌት ከም ዘለዎም በትናትና ተመርኪሶም ድዮም ወይ ብናቶም ድዩ ገና መጽናዕት ኣለና ግን ኣትዮም ሙዚቃ ከዓ ኣትዮም ስለዚ ገለ ንእሽተይ ዝምባለ ሳብ ኣላቶም ድሓር ዝኾንዎ ከዓ ንፈልጦም ግን ሽዑ ንሪኦ ብዝኾነ ግን መወዳእታ መደምደምታ ግን ደቅና ኩሉ ግዜ እንታይ እዮም ዝደልዩ ሙዚቃ እንድሕር ደልዮም ተኸታቲልና ኣብቲ ዝምልከቶ ወይ ኣብቲ ቤት ትምህርቲ ክንወስዶም ንክእል ኣለና ካልእ ሞያ ተልዩ ከዓ ብኸሙ ክንወስዶምን ክንከናኸኖምን እየ ዝላቦ ማለት እዩ